ኩነታት ኣድሂቡ ካብ ቀዳማይ ሚኒስትር ዶክተር ኣብይ ኣሕመድ ንመላእ ህዝቢ ትግራይ ዝተመሓላለፈ መልእኽቲ ከም ዝስዕብ ክቐርብ እዩ። ለበዋ ንህዝቢ ትግራይ፣ ብፍላይ ድማ ንልሂቃን ትግራይ። ኣብ ዝተፈላለዩ ኣጋጣሚታት ከም ዝገለጽክዎ፣ መሬትን ህዝብን ትግራይ መበቆል ስልጣነ፣ ዋልታን መኸታን ሃገረ ኢትዮጵያ እዮም። መሬት ትግራይ መንግስታዊ ምሕደራ ስርዓት መንግስትን ክብርታት ሃገርን ዝበቆለሉን ዝተዓቀበሉን እውን እዩ። ግደ ህዝቢ ትግራይ ኣብ ምፍጣር ምዕቃብን ኢትዮጵያ ረዚን ምዃኑ ፀሓይ ዝወቕዖ ሓቂ እዩ። ህዝቢ ትግራይ ዘይበልን ብዘይሃስስ ቀለም ዝተፅሓፉን ድሙቕ ታሪኽ ዘለዎ ህዝቢ ጥራይ ዘይኮነ፣ ልዕሊ ኩሉን ቅድሚ ኩሉን ፈታዊ ሃገሩ፣ ፈታዊ ሰላምን ራህዋን፣ ፈታዊ ስራሕን ምዃኑ ኩሉ ዝርድኦ ሓቂ እዩ። ትግራይ ብዙሓት ንህዝቦምን ሃገሮምን ዝጠቕሙ ሊቃውንቲ፣ መራሕቲ ሃይማኖት፣ ፖለቲከኛታት፣ ዓበይቲ ዓድን ዘፍረየ ህዝቢ እዩ። ህዝቢ ትግራይ ካብ ጥንቲ ጀሚሩ እንታይነት መንግስቲ ብግቡእ ዝፈልጥን ምስ ካልኦት ኣሕዋቱ ኮይኑ ሃገረ መንግስቲ ዝመስረተን ህዝቢ እዩ። ንሱ ጥራይ ዘይኮነ፣ ሃገረ መንግስቲ ኣብ ሓደጋ ኣብ ዝወደቐሉ ግዘ እውን እንተኾነ፣ ረዚን ዋጋ እናኸፈለ ሃገረ መንግስቲ ዝዓቀበ ህዝቢ እዩ። ስለ ዝኾነ እውን እዩ ኣንጻር ድርቡሽ ግብፅን ጥልያን፣ ድሓር ድማ ኣንጻር ካልኦት ብምዕራብ ይኹን ብምብራቕ፣ ከምኡ እውን ብሰሜን ዝመፁ ወረርቲ ሓይልታት ንኽብሪ ሃገሩን ሉዓላዊነቱን ምስ ካልኦት ህዝብታት ብምሕባር ተቓሊሱ መስዋእቲ ኸፊሉ። ካብኡ ሓሊፉ እውን ንዲሞክራሲን ሰላምን ልምዓትን ምስ ካልኦት ኣሕዋት ህዝብታት ብምዃን ኣብ ዝተፈላለየ ዘበንን እዋንን እቲ ግዜ ዝጠልቦ ዋጋ ብምኽፋል ኣብ ምዝባንን ምምዕባልን ኢትዮጵያ ዓብዪ ግደ ዝተፃወተ ህዝቢ እዩ። እቲ ካሊእ መለለዪ ባህሪ ህዝቢ ትግራይ ፍቕሪ ሃገር እዩ። ልክዕ ከምቲ ምድሪ ትግራይ መሰረትን ማእኸልን ኢትዮጵያ ኮይኑ ዘገልገለ፣ ልቢ ህዝቢ ትግራይ ድማ ብፍቕሪ ሃገሩ ዝተመልአ ምዃኑ ታሪኻዊ መርትዖታት ብምጥቃስ ንምርግጋፅ ምፍታን ንቀባሪ ምርዳእ ምንጋር እዩ። ህዝቢ ትግራይ ሃገሩ ኣብ ራህዋኣ ኮነ ፀበባኣ ኪዳኑ ከይጠለመ ዋጋ እናኸፈለ ሓደራ ኣቦታቱ ዝዓቀበ ህዝቢ እዩ። ኣብ ዝተፈላለየ ዘበናት ንማእኸላይ መንግስቲ ዕንቅፋታት እንተጋጥም ሃገሩ ኣብ ምድሓንን ክፍተት ኣብ ምምላእን ዓብዪ ግደ ተፃዊቱ እዩ። ድሕሪ ውድቀት መንግስቲ ኣክሱም ዝተፈጠረ ክፍተት ኣብ ምዕፃው ግድኡ ዓብዪ ነይሩ። ኣብ ዘበነ መሳፍንቲ ንዝነበረ ምክፍፋል ኣብ ምትዕርራይ ዓብዪ ግደ ተፃዊቱ። ሃገራዊ ሓድነት ኣብ ምርግጋፅ እውን ግድኡ ገዚፍ ነይሩ። ህዝቢ ትግራይ ህርኩትን ፈታዊ ስራሕን ምዃኑ እውን ካሊእ መለለዪ መንነቱ እዩ። ህዝቢ ትግራይ ጎቦታት ሓኪሩ ዘልምዕ፣ ኣኻውሕ ጨንዲሑን ጸሪቡን እርሻናት ዝሃንጽ ህዝቢ እዩ። ነዚ ርኡይን ጸሓይ ዝወቕዖን ሓቂ ንክርዳእ መርትዖ ምቕራብ ኣየድልየንን። ህዝቢ ትግራይ ንእሽተይ ሰላም ኣብ ዝረኸበሉ እዋን ኣብ ዓውድታት ንግዲ፣ ሕርሻ፣ ስነ ህንጻ፣ ጥበብ፣ ቴክኖሎጂ ዝሰርሖም ቅያታት ዝኾነ ሓላፊ መገዲ ዝግንዘቦ ሓቂ እዩ። ካብዚ ሓሊፉ ብፈተና ዘይናወጽ መንፈሰ ጠንካራ ህዝቢ እውን እዩ። እንተኾነ ግና ሕማቕ ኣጋጣሚ ኮይኑ ብፍላይ ኣብ ዝሓለፉ 100 ዓመታት ኣብ ዝተፈላለየ ኣጋጣምን ብዝተፈላለየ ምኽንያትን ብፍላይ ድማ ምስ ማእኸላይ መንግስቲ ብዘጋጠመ ቅርሕንቲ መሬት ትግራይ ዓውዲ ኹናት፣ ህዝቢ ትግራይ ድማ መጋርያ ኹናት ኮይኖም እዮም። እቲ ምኽንያት ብዘየገድስ ክለዓል ዘለዎ ሕቶ ኣብ ዝሓለፉ 100 ዓመታት ዝተገበሩ ውግኣት ህዝቢ ትግራይ እንታይ ማሕበራዊ፣ ፖለቲካዊ፣ ቁጠባዊን ጸጥታውን መኽሰብ ረኺቡ፣ እንታይ ከ ኸሲሩ ኢልካ ምሕታትን ምግባጽን ይግባእ። ኣብዚ እዋን እዚ ሓደ ለባም ልሂቅ ትግራዋይ ትግራይን ህዝባን ካብ ኩናት ዝረኸብዎ ዶ ዝሰኣንዎ ይበዝሕ ኢሉ ክሓትትን መልሲ ክረኽብን ይግባእ። እቲ ካሊእ ክለዓል ዘለዎ ሕቶ ኩሉ ዝተገበረ ኩናት ብሕታዊ መማረፂ ድዩ ነይሩ? ካሊእ መፍትሒ ዶ ኣይነበሮን ዝብል እዩ። ከምኡ እውን ካብ ሕዚ ንደሓር ከ ኩናት ንኸይለዓል እንታይ ምግባር ይሓይሽ ዝብል ሕቶ ኣልዒልካ መልሲ ምርካብ ኣገዳሲ እዩ። እቲ ዘሕዝን ህዝቢ ትግራይ ናይ ትማሊ ቆስሉ ከይሓወየ ገና ሕዚ እውን ሰላምን ራህዋን ረኺቡ ስርሑ ከይኣቱን ከይለምዕን ኣብ ፍርሕን ራዕድን ወረ ውግእ ተሸሚሙ ዝነብር ዘሎ ምዃኑ እዩ። ከምዚ ዓይነት ሓደጋ ብኸመይ ክእለ ይከኣል ዝብል ብህድኣት ዝርርብ ዘድልዮ ጉዳይ ምዃኑ ንለባም ዝስወሮ ኣይኮነን። ስለ ዝኾነ ኣብ ፖለቲካ፣ ንግዲ፣ ጸጥታ፣ ኣካዳምን ሚድያን ካልኦት ጽላታት እትነጥፉ ዘለኹም ልሂቃን ተጋሩ ወገናት፣ ንመላእ ህዝቢ ትግራይን ክሳብ ሕዚ ዝኸፈሎ ዋጋ ይኣኽሎም። ኣብ ኩናት ዝርከብ ኸስቢ የለን ኢልኩም ፈለማ ኣብ ውሽጥኹም ዘሎ ፈላላይ ይህን ሚህን ኢልኩም ጉዳይኩም ብሰላምን ብምርድዳእን ሓድነት ህዝቢ ትግራይ ብዘረጋግጽ መገዲ ክትውድኡ ይሓትት። ካብኡ ቀጺሉ ድማ ምስ መንግስቲ ፌደራል ኮነ ካልኦት ሓይልታት ዘለኩም ኣፈላላያት ብሕገ መንግስቲ ሃገርናን ብዲሞክራሲያዊ መንገድን ብምርድዳእ ንምፍታሕ ድልዋት ክትኾኑ እላቦም። ብወገን መንግስቲ ፌደራል ኣብ ኩሉ ጉዳያት ንምዝርራብ ኣፈላላያት ሓሳብ ድማ ከም ኣፈላላይ ሓሳብ ብምውሳድ፣ ነገር ግን ኣብ ዘረዳድኡና ሃገራዊ ጉዳያት ብስኒት ክንሰርሕ ዘኽእለና ኩነታት ምህላው ብምግንዛብ፣ ህዝቢ ካብ ስግኣት፣ ኣዴታት ድቃስ ካብ ምስኣን፣ መናእሰይ ድማ ካብ ስደት ኣብ ምድሓን ክትሰርሑ፣ ልዕሊ ኩሉ ግን ህዝቢ ናብ ልምዓቱን ሕውየትን ክምለስ ሓቢርና ክንሰርሕ ደጊመ ላቦ። ሰላምን ራህዋን ንህዝቢ ትግራይ፣ ቅርሕንትን ኩናትን ይኣክል። ኢትዮጵያ ብጻዕሪ ደቃ ተኸቢራን ተሓፊራን ንዘለኣለም ትንበር። ፈጣሪ ንኢትዮጵያን ህዝባን ይባርኽ። ቀዳማይ ሚኒስትር ዶክተር ኣብይ ኣሕመድ፣ 26 ጥሪ 2017 ዓመተ ምህረት።